ሰላም ተኸታተልቲ ናይ ቻነል፣ ከመይ ኣለኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ኣገዳሲትን ንኹልና ድማ ብፍሉይ ክትጠቕመና ትኽእል ኣርእስቲ ሒዘ ቀሪበ ዘለኹ። ሎሚ ንርእዮ ሕጉስ መዓልቲ፣ ዕዉት መዓልቲ ንኽህልወና ምምናይ ጽቡቕ ነገር እንድዩ። ኣብዚ ሎሚ ንርእዮ ትምህርቲ ግን ሕጉስን ዕዉትን መዓልቲ ኣብ ሓንጎልካ ኢኻ ፕሮግራም ትገብሮ ኤቭሪ ደይ። ስለዚ ኣብ ውሽጢ 10 መዓልቲ ንግሆ ንግሆ ተንሲእና ክንገብሮም ንኽእል ኣዝዮም ቀለልቲ፣ የግዳስ ኣብ ህይወትና ብርቱዕ ዓወት ወይ ከዓ ሕጉስ መዓልቲ፣ ዕዉት መዓልቲ፣ ስሉጥ መዓልቲ ንኽንውዕል ክሕግዙና ዝኽእሉ ካብ ዝተፈላለዩ ክኢላታት ዝመፁ ትምህርቲ ሒዘልኩም ቀሪበ ዘለኹ። ክሳብ መወዳእታ ሓሙሽተን ክትሰምዕወን፣ ናተይ ፌቨሬት ኣክቹሊ መበል ኣርባዕተ ዘላ እያ። ክሳብ ሽዑ ሰሚዕኩም ንኸተተግብሮ እውን ከቢድ ኣይኮነን፣ ምስትውዓል ጥራይ ዘድልዮ። ስለዚ ከየናዋሕኩ ናብታ ቀዳመይቲ ነጥቢ ክወስደኩም እየ። So እታ ቀዳመይቲ ነጥቢ ኮልድ ዋሽ ኤንድ ማሳጅ። መብዛሕተን እተን ነጥብታት ኣነ ዘዘውትረን እየ። ስለዚ ክነግረን ከለኹ እውን ካብ ናተይ ኤክስፒሪየንስ ሼር ክገብር ደስ ዝብለኒ። So መጀመርያ ንግሆ ትንስእ ምስ በልካ፣ ካብ ዓራትካ ገልጠምጠም እናበልካ ምስ ወረድካ፣ ብማይ ዝሑል ዶ ብማይ ውዑይ ገጽካ ትሕጸብ ወይ ገጽኪ ትሕጸቢ? እዚኣ ሕቶ ናባኹም እያ፣ መልሲ ድማ ባዕልኩም ኣለኩም። ምናልባት ኣብ ግዜ ቁሪ እንተሎ ብውዑይ ክትሕጸብ እዩ ደስ ዝብለካ፣ ምኽንያቱ ማይ ክትትንክፎ እውን የጽልኣካ እዩ፣ ከማይ እንተኾይንኩም ማለት እዩ። እንተኾነ ንግሆ ተንሲኻ ብማይ ዝሑል ምሕጻብ ገጽካ ዓቢ ተራ ኣለዎ። እቲ ጥቕምታት ናቱ ብዙሕ እዩ። ብፍላይ ኣብ ናይ ደቂ ኣንስትዮ ብዙሕ ጥቕምታት ከም ዘሎ ሕጂ ኣብኡ ሊስት ክገብሮ ኣይክእልን ኣነ፣ ብዛዕባ ጽባቐ ስለ ዘይኮነ እዚ ቪድዮ ብዛዕባ ሕጉስ መዓልቲ እዩ። ስለዚ ብዙሕ ኣብ ናይ ጽባቐ ናይ ገጽ ዓቢ ጥቕሚ ኣለዎ ካብ ውዑይ ማይ። ስለዚ እዚ ሓደ ክኸውን ከሎ እቲ ቀንዲ ድማ የበራብረካ ቅልጥፍ ኣቢሉ፣ ዋላ ከትከትበል ግን ነቲ ድቃስ ብርር ከም ዝብል ገይሩ የበራብረካ ማለት እዩ። ከምኡ ድማ ብዙሕ ጥቕምታት ናይ ቆርበት ኣለዎ። እዚ ድማ ተወሳኺ ንመብዛሕትና ተወሳኺ ግን ቀላሲ ነጥቢ እውን ኣለዎ ንባዕሉ እሱ እቲ ብዝሑል ማይ ምሕጻብ። ስለዚ እዚኣ ካብቲ ሰሚዐያ ሪሰርች ምስ ገበርኩላ ድማ ኣብሶሉትሊ ጽብቕቲ ነጥቢ ኮይና ጸኒሓትኒ፣ በዓልቲ ቤተይ ማለት እዩ። ስለዚ ኣገዳሲት ምኽሪ ናብ ኩልኹም፣ ብፍላይ እቶም ኣወዳት ዘይንፈልጣ ክንከውን ንኽእል ኢና፣ ደቂ ኣንስትዮ እኳ ይሕሻ መስለኒ። Then do a face and forehead massage። እታ ካልኣይቲ እዚኣ እውን ኣገይን ካብቲ እቲያ ሰሚዐያ፣ ግን ምስ ሪሰርች ምስ ገበርኩላ ኣገይን ቨሪ ቨሪ ስትሮንግ ፖይንት ኤንድ ካብታ ዝሰምዓ ጀሚረ ፕራክቲስ ክገብራ ዝጀመርኩ እየ። ገጽካ ምስ ተሓጸብካ ምናልባት ንእሽተይ ናይ ገጽ ክሬም ወይ ዝኾነ እንተለካ ኮይኑ ንዑ ጌርካ ገጽካ ይኹን መሳጅ ምግባር፣ ብፍላይ ኣነ ርእሰይ ስለ ዝሕመኒ ካብ ግዜ ናብ ግዜ ነዚታትካ ቀስ እናበልካ መሳጅ ምግባር፣ ገጽካ፣ እዚ ግንባርካ፣ ኣብዚታትካ ገለመለ መሳጅ እንድሕር ጌርካዮ ቁሩብ ሪላክስ ይኾነልካ እዩ። ዋላ ንእሽተይ ርእሲ ክሕመካ ጀሚሩ ዝነበረ እውን ቁሩብ እቲ ቴንሽንስ ሪሊዝ ይገብረልካ እዩ። ስለዚ ሪሊ እቲ forehead, it stimulates the skin and muscle and gets the blood moving in the face to create a bright and even skin tone, bright and even skin tone። ስለዚ ኣብቲ ቆርበት ከማን ተራ ኣለዎ ይብሉና ኣለዉ። ኣነ ንዓይ ዝያዳ ኣብቲ ናይ ርእሰይ ኣብቲ ታሕቲ ጠቒሰያ ኣለኹ። እታ ቀንዲ ግን ንቆርበትካ፣ ንርእስኻ፣ ነቲ ማስልስ ናትካ ከም ዝንቀሳቐሱ ብምግባር ኦክስጅን፣ እዚ ደም ድማ ኣብቲ ገጽና ብጽቡቕ ንኽንቀሳቐስ ዕድል ይፈጥር። ስለዚ ሓንቲ ደቂቕ ወሲድና ገጽና ቀስ ኢልና ኩሉ እዚታትና ከምዚ እናገበርና፣ እዚ ከምዚ እናገበርና፣ እዚ ሓደ ሓደ ግዜ ዋላ ርእስኻ እውን መሳጅ ክትገብራ ከለኻ ኣዝዩ ኢምፖርታንት ኮይነ ረኺበያ። ናብ ህይወተይ እቲ ሓሳብ ረኺበ ፕራክቲስ ክገብራ ምስ ጀመርኩ፣ ንግሆ ተንሲአ ሓንቲ ደቂቕ ኣብቲ ገጽካ ምስ ተሓጸብካ እንተዘውቲርኩማ ሓንቲ ጽብቕቲ ልምዲ እያ። ኣብ ጥዕና እውን ኣገዳሲ ተራ ኣለዋ ከም ንሪኦ ዘለና። The massage also releases any tension you might have picked from bad sleep። ስለዚ ምናልባት ኣብ ድቃስ ቀኒንካ ደቂስካ ዲኻ፣ ተጨኒቕካ ዲኻ፣ ሕልሚ ድዩ ገለ ዘጨነቐካ፣ ቴንሽንስ ወይ ከዓ ምውጣር ናይ ኣካላት ሒዝካ ተንሲእካ እንተለኻ ሪላክስ ወይ ከዓ ሪሊዝ ንክትገብሮ ይሕግዘካ። እቲ መሳጅ ክትገብር ከለኻ ዋላ ኣብ ርእስኻ እውን ኢድካ ኣእቲኻ መሳጅ ምግባር እቲ ዝበለፀ እዩ። ካብ ካልእ ክገብረካ ፅቡቕ እንድዩ፣ ግን ባዕልኻ መሳጅ ምግባር ኣብ ርእስኻን ኣብ ገፅካን it's very important። ኣነ ኣብ ህይወተይ እውን ፅቡቕ ኮይነ ዝረኣኽዎ ብተደጋጋሚ ክገብሮ እውን ዝመርፅ ነገር ኮይኑ ረኺበዮ ማለት እዩ። It also helps me if I wake up with headaches in the morning, of course። ዝኾነ ርእሲ፣ ሕማም ርእሲ ወይ ከዓ ሓደ ሓደ ግዜ ክትንስእ ከለኻ ምሳኻ ዝትንስእ ሕማም ርእሲ ኣሎ ወይ ከምዚ ክብድብድ ዝብለካ ነገር እንተሎ ኣብኡ እውን ዝሑል ማይ ዋላ ኣካላትካ ምሕፃብ እውን ንሱ ነብሱ ዝኸኣለ ቪድዮ እዩ፣ ካልእ ክንገብረሉ ኢና። But they find this as also very important። ካልኣይቲ ነጥቢ ካልኣይቲ ቀዳመይቲ ነጥቢ ርኢና ኣለና። ካልኣይቲ drink more water. Of course ማይ ምስታይ ካብ መጠን ንላዕሊ ኣገዳሲ እዩ። While the first thing your brain wants in the morning is coffee, your body wants water. ምናልባት ትንስእ ምስ በልካ ሓንጎልካ ቡን ይደሊ ኾን፣ ቡን ውሉፍ ተኾይንካ ሻሂ ወይ ገለ ዝደሊ ይኸውን። ኣካላትካ ግን ቀዳማይ ዝደልዮ እንተሎ ማይ እዩ። ምኽንያቱ 8 ሰዓት፣ 7 ሰዓት፣ 9 ሰዓት፣ 10 ሰዓት ዝኾነ ማይ ኣይሰተየን። ሕጂ እናተዛረብካ እውን Thank you። ምስታይ ፅቡቕ እዩ። ስለዚ ቀዳመይቲ ክንገብራ ዘለና ማይ ክንሰቲ ኣለና። ኣብቲ ማይ ሕጂ ዝተፈላለየ ቴክኒካት ኣሎ። ለሚን ቆሪፅካ እንተይቲኻሉ ጥቕሚ ኣለዎ፣ ምኽንያቱ ቫይታሚን ስለ ዘለዎ ይብሉ። ከምኡውን ካልእ ነገራት ክገብረሉ ትኽእል። ስለዚ ቀዳመይቲ ክንገብራ ዘለና we need to give our body enough water. The body hasn't had any water for at least 8 hours or longer, so we are all little dehydrated in the morning, which might make you feel inactive. ስለዚ ንግሆ ስልችውችው ኢልካ ክትንስእ ከሎ ወይ ደኻኺምካ ክትንስእ ከለካ ሓደ ካብቲ ከምኡ ዝገብረና ዲሃይድሬሽን ይብልዎ። ኣብ ኣካላትና እኹል ፈሳሲ ወይ ማይ ስለ ዘየለ፣ 8 ሰዓት 9 ሰዓት ስለ ዘይሰተና፣ ወላ ዕረ እናጠዓመኩም፣ ብርግፅ ማይ ዕረ እዩ ዝጥዕመና ኣይውን ገርመኩም ኸዲ ማይ ብዙሕ ጥዑም ኣይኮነን ንዓይ። ማይ ጣዕሚ ዘይብሉ እንዲ ዝበሃል ግን ንዓይ ጣዕሚ የብሉን። ጠቕላላ ዋላ ንኽሰትዮ ደስ ኣይብለኒ። ስለዚ ገዲድካ ነብስኻ ማይ ከተስትያ ምፍታን ካብ መጠን ንላዕሊ ኣገዳሲ እዩ። ማይ ዘይተኣደነ ጥቕሚ እዩ ዘለዎ። ኣካላትና ልዕሊ ፍርቂ ብማይ ዝመልአ እዩ። ማይ ኣድላይነቱ ኣብ ዝተፈላለየ ክፋላት ናይ ኣካላትና፣ ስለዚ ኣብ ሙድና፣ ኣብ ስራሕና፣ ኣብ ስሉጥነትና፣ ኣብ ኣክቲቪቲ ናይ ሓንጎልና፣ ኣብ ንገብሮ ዕዮታት፣ ኣብ ኩሉ እኹል ማይ ዘይንሰቲ ተኮይንና ኩሉ ግዜ ፅልዋ ኣለና። ናይ ጥዕና ፀገማት እውን ብዙሕ ኣሎ ምስኡ ዝመፅእ። So by drinking water, you eliminate dehydration and get your body moving. ማይ ብምስታይካ ነቲ ጽምኢ ኣብ ውሽጥኻ ዝነበረ ኣሊኻ ነቲ ኣካላትካ ድማ ንኽንቀሳቐስ ትሕግዞ። ንሞታቦሊዝም፣ ስርዓተ ምሕቃቕ ናይ ኣካላትና እውን ሓገዝ ይረክብ። ከምኡ ድማ you can add a slice of ለይሙን ወይ ከዓ ለሚን ወይ ዝኾነ ካልእ ጉርካ ድዩ ገለ ዝተፈላለዩ ኩኩምበር ዝተፈላለዩ ነገራት እናገበሩ ዝሰትዩ እውን ሰባት ኣሎ። ቫይታሚንስ እውን ክትገብረሉ ትኽእል ኢኻ። ሰምታይምስ ኣብቲ ካፕሱል ናይ ቫይታሚንስ ኣሎ፣ እሱ እውን ንምስታይ ክሕግዝ ይኽእል እዩ። ዝተፈላለየ ክሬቲቪቲ ምግባር ኣገዳሲ እዩ ማይ ስለ እንተደይ ትፈቱ ኮይንካ። ስለዚ it's very important ንዓይ እቲ ከምኡታት ትፍትን እያ። So sometimes ካብቲ ደይ ምስታይ የተባብዓካ እዩ ንኽትሰቲ። ንዓ ሰቲኻ ሽዑ ምስኣ ሻሂ ክትውስኽ ትኽእል ኢኻ። ሞር ማይ ስለ ዝኾነ እሱ ሕጂ ክሕግዘካ ይኽእል እዩ። ኣዲሽናል ማይ ክኾነካ ይኽእል ማለት እዩ። ክልተ እዚአን ምስ ገበርካ ሳልሰይቲ ነጥቢ ልክዕ ምስአን ልግብ ዝበለት እያ። እዚኣ ድማ ኩለን እዚአን ዝብለን በቲ ስርዓት ናተን እውን ኣነ ዝገብሮ እየ ዘርእየኩም ዘለኹ፣ ምክንያቱ ውፅኢተን እውን ስለ ዝረኣኽዎ። Deep breathing for 1 or 2 minutes፣ ብዙሕ ዘይኮነ ማለት እዩ። ገዛኹም ፍኒስትራ እንተለዎ ኮይኑ ወይ ክሽነ ዲኹም ብገና ክትኸድዎ ፍኒስትራ ወይ ናብ ባልኮን ገፁ ናብ ደገ ዘውፅእ ዘርኢ ማዕፆ ወይ ፍኒስትራ እንተለኩም፣ እንተዘይብልኩም ይተኮላ መስትያት ኮይንካ ክትገብሮ ትኽእል ኢኻ። ግን ናብ ደገ ዘጠምት ነገር እንተለኩም ኮይኑ ኣብኡ ኮይንኩም ንደገ እናጠመትካ ምስትንፋስ ኢና ክንርኢ ኣብዚ። The easiest meditation techniques are breathing, as it gives you a sensory experience to focus on. By using breathing techniques, it tricks the body in relaxing. ስለዚ እንታይ ቴክኒክ ክትጥቀሙ ትኽእሉ? ከም ሜዲቴሽን ወይ ከዓ ሜዲቴሽን እንታይ ክንብሎ ንኽእል? እቶም ብትግርኛ ትፈልጡ እታ ቃል ኣብ ታሕቲ ክፅበየኩም። ሜዲቴሽን ንኣካላትካ ፅን ኢልካ ምስማዕ፣ ስርዓተ ምስትንፋስካ ምቁፅፃር፣ ሓንጎልካ ምቁፅፃር፣ ናብኡ ዝኸደ ፊልድ ናይ ጥዕና እዩ። ስለዚ እንታይ ክትገብሩ ትኽእሉ? ናብ ደገ ጠሚትኩም ዓይንኹም ክትዕምትዎ ትኽእሉ። ብዝተኻእለ መጠን ግን ፍረሽ ኣየር ኣብ ትረኽብሉ ቦታ ኮይንኩም ተጌርኩሞ ደስ ዝብለኒ፣ እንተሎ ኮይኑ እቲ ዕድል ማለት፣ ተዘየለ ፀገም የብሉን። ሽዑ ዓሚቕ ትንፋስ በፍንጫና ወሲድና ንዝተወሰነ ግዜ ክንቆፅር ንኽእል ኢና። ክንወስድ ከለና ሓደ፣ ክልተ፣ ሰለስተ፣ ኣርባዕተ ኢልና ክንቆፅር ንኽእል። ከነውፅኦ ከለና ድማ ቀስ ኢልና ብኣፍና ኣፅብ ኣቢልና ቀስ ኣቢልና ከነውፅኦ ከለና ህድኣት እዩ ዝስምዓካ። ሕጂ ፍሬሽ ኤር እንተሎ ዝመፅእ ዘሎ፣ ኢንፋክት ፍሬሽ ኤር ንሓንጎልካ ሞር ኦክሲጅን ክትህቦ ከለኻ ሪሊ ኣብ ጥዕናና ዓቢ ሓገዝ ኣሎ። ኣብቲ ሙድ ናትና፣ ኣብቲ ናይ መንፈስና እውን እናረኣናዮ ርጉእነት ይስምዓና። ስትረስ ተገይሩና እውን እዛ ቴክኒክ ብብዙሓት ክኢላታት ከም ዓባይ ምኽሪ እዮም ዝጥቀሙላ። If you have a sight on a green or blue sky is great. ወይ ኣብ ሰማይ ገጽካ እናጠመትካ ወይ ኣብ ከባቢኻ ኣትክልቲ ዘለዎ ወይ ናብ ኔቸር ወይ ናብ ገለ እናጠመትካ እንተጌርካዮ ድማ ተወሳኺ መቐረት ወይ ከዓ ሓገዝ ይህልዎ ነቲ ሓንጎልካ ሞር ኣክቲቭ ንክገብሮ ማለት እዩ። ዋላ ነቲ ህይወትካ ነቲ ርጉእነትን ቅሳነትን ሓጎስን ንከምፅኣልካ ድማ ዓቢ ሓገዝ ኣለዎ። እታ ራብዐይቲ ነጥቢ it's very important, this is my favorite ማለት እዩ። ቀስ ኢልና ኣብ ዝኾነ ክፋል ናይ ግዜና ድሕሪ እዘን ሰለስተ ብርግፅ ክንገብረን ንኽእል ኢና። ዋላ ኣብ ዓራት ከለና ዝገብርዎ እውን ክህልዉ ይኽእሉ እዮም። ምኽንያቱ ጸሎት ኣብ ዓራት ከለኻ ትገብር ተኾይንካ ኣብኣ ከለኻ እውን ክትገብራ ትኽእል ኢኻ። ልክዕ ከም ክፋል ናይ ጸሎትና ክንገብሮ ንኽእል ኢና። Research suggests the practice gratitude፣ ምስጋና፣ ኣመስጋኒ ምዃን ብልምዲ ብተደጋጋሚ ብስርዓት ብሕጊ ክትገብሮ ምምስጋን ማለት እዩ። እዚ ንኣምላኽ ምምስጋን ብዝተፈላለየ መንገዲ ጌርካ ከተመስግን ትኽእል ክንርኢ ኢና። ሕጂ እቲ ምምስጋን ንኣምላኽ ዋላ ብሳይንስ ብዙሕ ግዜ ተደገፈ ዓብዪ በነፊት ወይ ከዓ መኽሰብ ወይ ጥቕሚ ኣብ ጥዕናና ከም ዘለዎ ይሕብሩ። ኣብ ሓጎስና ድማ ዝለዓለ ኣበርክቶ ኣለዎ። Research suggests that gratitude is associated with many benefits, including better physical and mental health, higher happiness, and life satisfaction. ብዙሕ መጽናዕትታት ናይ ሳይንስ ከም ዘረጋገጾ ብተደጋጋሚ ምስጋና ወይ ኣመስጋኒ ምዃን ወይ ዕጉብ ምዃን ኣብ ህይወትና ዘይተኣደነ ናይ ኣካላውን ናይ ስነ ኣእምሮኣውን ሓገዝ ወይ ከዓ ጥዕና ይህበና፣ ሓጎስና የዕዝዞ፣ ከምኡ ድማ ምሉእነት ወይ ዕጋበት ኣብ ህይወት ድማ ዝበለጸ ይፈጥረልና። All you have to do is take 3 minutes to write down at least three things you are grateful for in your life. It could be your health, good sleep, a job, family, whatever. እንታይ ማለት እዩ? ሰለስተ ነገራት ዋላ እንተኾነ ንመዓልቲ ኣብ ዝሓለፈት መዓልቲ ዘጋጠሙኻ ወይ ድማ ኣብዛ መዓልቲ እዚኣ ንኣምላኽ ተመስግኖ ሰለስተ ነገራት፣ ሓደ ካብኡ ጥዕና ዘለዎ ኣካላት ምህላው ብምሃብካ፣ ጥዕና ምህላው ሲ ብፍላይ ኣብዚ ግዜ ኮቪድ ኮይና ክንሪኦ ከለና ጥዕና ብሰላምና ከነተንፍስ እናኸኣልና ምትንሳእና ንኣምላኽ ከነመስግነሉ ንኽእል ቀዳመይቲ ነጥቢ እያ። ስለዚ ሓንቲ ምስጋና እሳላትና። ካልእ ፋሚሊ ናትና፣ ስድራ ቤትና ሰላም ብምህላዎም፣ ሕማቕ ነገር ብዘይምግጣሙ ክኸውን ይኽእል። ካልእ ስራሕ ስለ ዘለና ክኸውን ይኽእል፣ ናይ ትምህርቲ ዕድል ስለ ዝረኸብና፣ ኣብዚ ንነብረሉ ዘለና ዓዲ ሰላምና ደቂስና ክንትንስእ ስለ ዝኸኣልና፣ ከምኡ እውን ደቅና እንተለውና ኮይኖም፣ በዓልቲ ቤትና እንተላትና ኮይና፣ ዝኾነ ነገር ኣብ ከባቢና ዘሎ ነገር ርኢና ከነመስግን ምኽንያት ክንደሊ ኣለና። ጽቡቕ ምድቃስና፣ it's very beautiful። ጽቡቕ ምሕላምና፣ so many things you can be grateful for። ስለዚ ደሊና ነገራት ክንደሊ ኣለና ንኣምላኽ ንኸነመስግነሉ፣ ምስጋና ዘለዎ ህይወት ንኽህልወና። Taking a few moments to remind yourself of how lucky you are, even in the toughest times, will flick the positivity switch in your brain. ዋላ ኣብቲ ዝኸፍአ በዳሂ መድረኽ ናይ ህይወትና ጽቡቕ ነገርና ኣምጺና ተመስገንካ ኣምላኸይ፣ ዋላ እኳ እዚ ሕማቕ እንተረኸብኩ ከምዚ ነገራትካ ስለ ዘሎ ኣብ ህይወተይ የመስግነካ፣ የቐንየለይ፣ እዚ ዕድላት ዝፈጠርካለይ፣ ነዚ ወሪድኒ ዘሎ ጸገም ድማ ሓግዘኒ ብምባል ናይ ምስጋና ህይወት ኣብ ህይወትና። ዘመስግን ሰብ ካብ ዘማርር ሰብ ኣጸቢቑ ይሓይሽ ህይወቱ፣ ኣጸቢቑ ድማ ዕጋበትን ሓጎስን ናብኡ ገጾም ይውሕዙ ይብሉና። ሓምሸይቲ፣ visualize daily success። መዓልታዊ ዓወት ናትና ቪዥዋላይዝ ክንገብሮ ወይ ከዓ ክንሪኦ ኣለና ኣብ ሓንጎልና። ኣብ ሓንጎልካ ክትሪኦ ክትክእል ኣለካ እቲ ክትበፅሖ ትደሊ ዘለኻ። ንኣብነት ስራሕ ትወፍር ተለኻ ኣብ ስራሕካ ሙሉእ መዓልቲ ሄይ ብጣዕሚ ፅቡቕ ውፅኢታዊ ስራሕ፣ ዕዉት ስራሕ ክብሉኻ ዝውዕሉ ዘለዉ ጌርካ ክትርኢ ኣለካ። ትምህርቲ ትኸይድ ኣለኻ ንፉዕ ተምሃራይ፣ ሓያል ተምሃራይ ወይ ከዓ ግዱስ ተምሃራይ ዝብል ናእዳ ትረክብ ዘለኻ። ካብ ሰባት ናእዳ ንክትረክብ ኢልካ ዘይኮንካስ ኣብቲ ትኸዶ ዘለኻሲ ዕዉት ኮይንካ ትውዕለሉ ዘለኻ መዓልቲ ክትርኢ ኣለካ፣ ስእሊ ክትፈጥር ኣለካ ኣብ ሓንጎልካ። ምኽንያቱ ከምኡ ዓይነት ስእሊ ዘለዎም ሰባት ከምኡ ዓይነት ህይወት ድማ ኣብ ቅድሚት ሓሊፉ ይጸንሖም። ውድቀት ጥራይ፣ ሕምቀት ጥራይ፣ ጸርፊ ጥራይ፣ ስንፍና ጥራይ ትስእል እንተ ኮይንካ ኣብ ቅድሜኻ ድማ ንሱ ሓሊፉ ይጸንሓካ። ስለዚ we have to learn to visualize success on daily basis። ቅድሚ ናብ ዝኾነ ምውፋርና ኩሉ ግዜ ቅድሜና ዓወት ይጽበየና ከም ዘሎ፣ ንኽንዕወት ኢልና ንወፍር ከም ዘለና፣ ዓወት ክንዓትር ኢልና ንወፍር ከም ዘለና፣ ሕጉሳት ክንከውን ምዃንና ንዑ ስእሊ ንቕረጽ እሞ እሱ ሓሊፉ ክጸንሓና እዩ። Imagine the day ahead and what you want to achieve። ናብታ ትኸዳ ዘለኻ መዓልቲ ስእሊ ግበር። እንታይ ኢኻ ክትዕወት ትደሊ? መጀመርያ ኣበይ ኢኻ ክትዕወት ትደሊ ዘለኻ ኣብታ መዓልቲ እቲኣ ስእሊ ግበር እሞ write down in bullets the main points that you need to get done and then prioritize them። ናብታ ትኸዳ ዘለኻ መዓልቲ መጀመርያ ስእሊ ይሃልወና። ሎሚ እዚኣን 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 ክገብር እየ። ኣነ ሕጂ ሎሚ ሓንቲ ካብተን ፕላን ናተይ ሓንቲ ቪድዮ ኣንቢበ ኣፅኒዐ ንሰብ ክትሕግዝ ትኽእል፣ ንሰባት ኣብ ህይወቶም ክትድግፎም ትኽእል እያ ዝበልኳ ቪድዮ ክፅሕፍ ኣለኒ ኢለ ፅሒፈ። ፅሒፈ ድማ ድሕሪኡ ስፖርት ሰሪሐ። ድሕሪ ስፖርት ምስራሐይ ድማ ናባኹም ነታ ቪድዮ ሹት እናገበርኳ ይነግረኩም ኣለኹ። ስለዚ ክፋል ናይቲ ዝበልክዎ ኩሉ እናገበርኩ ይሕብረኩም ኣለኹ። And that's it። ስለዚ ሓንቲ ካብተን ዕላማታት ናተይ ሃሪመያ ኣለኹ። ዳርጋ ዓባይ ክፋል ናይቲ፣ ምክንያቱ ሓንቲ ቪድዮ ምስራሕ ኣገዳሲት ስራሕ ስለ ዝኾነት፣ ብፍላይ ኣብ ዊከንድ ድማ ኣገዳሲት ስራሕ እያ። ስለዚ ነዚኣ ብምግባረይ I'm very happy። So and then ካብተን ክትገብረን ኢልካ ሓሲብካ ዘለካ ነጥብታት ኩለን ቅድመ ተኸተል ጌርካ ድማ ፕላን ግበረለን። እዚኣ ቀዳመይቲ፣ እዚኣ ድሕሪያ፣ እዚኣ ድሕሪያ፣ እዚኣ ድሕሪያ። ስለዚ ኩሉ ብናቱ ቅድመ ተኸተል፣ prioritization is very important። ምክንያቱ መን እዩ ኣገዳስን ዝበለፀ ግዜን ክወሃቦ ዘለዎ ንምፍላጥ ይሕግዘካ። Start with those easier ones so that it can boost your confidence and give you time to attack the harder ones። ስለዚ መጀመርያ ክንጅምር ከለና ድማ ኣብታ መዓልቲ ክንጭብጦም ወይ ክንሃርሞም ደሊና ዘለና ነጥብታት ሪና በተን ቅልል ዝበላ ንጀምር። ምክንያቱ ንዐን ቅትል ቅትል ከነብል ከለና ሞራል ክስምዓና እዩ፣ ኮንፊደንስ ክስምዓና እዩ። ነተን ሕይል ዝበላ ሞራል ረኺብና፣ ግዜ ረኺብና ክንሃርመን ንኽእል። ምክንያቱ በተን ሓያላት ወይ ብርቱዓት ተጀሚርና ምስ ኣበየና ተስፋ ከቑርፀና እሞ ካብቲ ካልእ እውን ከትርፈና ስለ ዝኽእል ንውድኦ ወይ ንሃርሞ ወይ ክንገብሮ ንኽእል ብኡ ጀሚርና ናብተን ሕይል ዝበላ እናኸድና ንኸይድ። The main outcome you want is to have a clear focus for the rest of the day, so there won't be time for procrastination and only time for getting things done። እንታይ ማለት እዩ? እታ ቀንዲ ዕላማ ናትና እቲ መዓልትና ኣተኩሮና ናበይ ምዃኑ ኣለሊና ናብቶም ቀንዲ ኣገደስቲ ኣተኩርና ንከይድ እሞ ንፅባሕ ይኹን ፅባሕ ገብረ ድሕሪ ፅባሕ ገብረ ንዝብል ንምእላይ እዩ እቲ ቀንዲ። ከምኡ ድማ ንጥፈታትና ኣብ ዕዉት ምፍፃም ናይ ነገራት ንኸነድህብ ማለት እዩ። እዚአን ሓሙሽቲአን ነገራት ኣዝየን ቀለልቲ ክነሰን ብተደጋጋሚ እንተጌርናየን ህይወትና ንዓወት ቅሩብን ዝተሰናደወን እዩ ዝኸውን። ስለዚ ፅቡቕ ልምድታት ንዓወት ብዲፎልት ናባና ከም ዝመፅእ ይገብሮ ማለት እዩ። ስለዚ እዛ ቪድዮ እዚኣ ደስ እንድሕር ኢላትኩም መጀመርያ ላይክ ሃብዋ፣ ከምኡ ድማ ብርግፅ ንሓውኹም ንሓፍትኹም ትፈልጥዎም ክትጠቕሞም ትኽእል እያ፣ መዓልታዊ ንጥፈታቶም ንክቕይሩ። ስለዚ ነዚኣ ሸር ክትገብሩሎም ተኽኢልኩም ሓደ ዓብዪ ህያብ ኮይኑ ይስምዓኒ ንዓይ። ናትኩም ርእይቶ ቅድሚ ሕጂ ካብዚአን ዝተጠቀምኩምለን ወይ ዝያዳ ንዓኹም ውፅኢት ዝሃበትኩም ተወሳኺ እውን እንተሎ ፕሊዝ ኣብ ኮሜንት ክንፅበየኩም ኢና። ምክንያቱ ካብቲ ኮሜንት ትፅሕፍዎ ብዙሕ ሰብ እዩ ዝመሃር ኣብዚ ቻነል። ነዚ ቪድዮ ጥራይ ኣይኮኑን ዝርእዩ፣ ነቲ ትምህርቲ እውን ኣብኡ ነቲ ንስኹም ትፅሕፍዎ እውን ብዝያዳ ይመሃሩሉ ምዃኖም ክሕብር እፈቱ እናበልኩ ናይ ሎሚ ቪድዮ ኣብዚ ክዛዝመ። ኣብ ካልእ ክሳብ ንራኸብ ደሓን ኩኑ ይብለኩም። ሰሰናዩ። ቻው።